هلو المال كما يالخم حواتي كما يكنيخم سلام كلكم ويلكم اب ماين كانال نافتي ناتي channel انكو عبدحان مزعخم سمي جيز فيكتشري بحال بقالو معنتي مساخاتكم كزارولو ديلي زلو دما تايخن بودخ تايد فرليدة تايد ان فولتيد تايد كنرينا حجي تمالي ان آل خدان دروكا زتجبره مالتيو دروكا زتجبره تيخ فوردخ تايد حجي مالتيو خيسترت ماليو فليدة تايد زحلفه مالتيو آل خدان اندحرلنا خا فولتيد تايديو حج درو زتجبره نجر مالتيو درو زتجبره نجر أمبار حواتي كم تقبروا لي مدقاف شير لايك كومنت سبسكرايب እንዳገበርኩም ኣተባብዑን ኢኹም በኣሎም መዓንቲ ክንሪኦ እንደልየ ዘለኹ ተይኽቮድኽ ታይድ ፈለይደ ታይድ እን ፎልተይድ ታይድ ሕሉፍ ናይ ሕጂ ናይ ሕሉፍ ናይ ድሮ እኳ ዝተወድአ ነገር ድማ ክንርኢ ኢና እዚአን ድማ ሓሙሳ ሓሳባት ሒዘልኩም መፂ ኣለኹ መማሰይ ክኾናና እየን እምበኣር ትምህርትና ንቐፅል እምበኣር ሕጂ ተይኽቮርድኽ ታይድ ክንርኢና ብቴክንስ እንድሕርኢና ብቴክንስ እንታይ ማለት እዩ ትርጉም ናይ ተይኽንቮርድኽ ታይድ እንታይ እዩ ድማ ሕጂ ንርአ ኢት ዳት ኑ ኽቢርት ሓደ ነገር ሕጂ ክገብር እንከሎ ሕጂ ከጋጥም እንከሎ ኦፍ ኣልታይድ ኽቢርት ወይ ድማ መዓልታዊ ዘጋጥም ማለት እዩ ዱስ ተይኽቮርድኽ ታይድ ማለት ናይ ሕጂ ግዜ ማለት እዩ ፐርሰንት ማለት እዩ ናይ ሕጂ ግዜ ባኒ ክብራውኪያይሄት መዓዝ ትጥቀመሎም በዚ ሰማያዊ ዓይነት ዘሎ እንድሕርኢና ፀጋምኩም ማለት እዩ ቫት ኑ ኽብት ቁጥሪ ሓደ እንድሕርኢና ቫት ኑ ኽብት እቲ ሕጂ ዝኾነ ነገር ዘጋጥም ቫት ኑ ኽቡት ቫኒር ክብራውኪያ ሕጂ ዘጋጥም ነገር ትጥቀመሉ ክልተ ቫት ያይ ፋክ ዱት ኩሉ ግዜ እትገብሮ ነገር ድማኒ ኣብኡ ክትጥቀመሉ ትኽእል ኢኻ ቫት ያይ ፋክ ዱት ኩሉ ግዜ ብዙሕ ግዜ እትገብሮ ነገር ድማ ኣብኡ ትጥቀመሉ ተይኽቮርድኽ ታይድ ሰለስተ ኸ እንድሕርኢና ቫት ኣልታይድ ቫር ኢዝ ሓደ ግዜ ዘይቅየር ሓቂ ነገር ማለት እዩ ኩሉ ግዜ ዘይቅየር ሓቂ ነገር ድማ ኣብኡ ክትጥቀመሉ ትኽእል ኢኻ በኣር በዚ ቆፅለዋይ ዘሎ እንድሕርኢና ፈርቤልት እንድሕርኢና ቁጥሪ ሓደ ኢክ ኢት ብሮድ ኣነ ባኒ ይበልዕ ኣለኹ መዓስ እዩ ግን ኢት ብሮድ ሕጂ እየ ዝበልዕ ዘለኹ ድስ ተይኽቮርድኽ ታይድ ክበሃል እንከሎ ሕጂ እትገብሮ ዘለኻ ኢክ ኢት ብሮድ ኣነ ሕጂ ባኒ ይበልዕ ኣለኹ ክልተ እንድሕርኢና ሃይ ቨርክት ቫንዳኽ ሎሚ መዓንቲ ይሰርሕ ኣሎ ማር ሕጂ ቫኒር ሕጂ ናይ ሕጂ ግዜ ስለ ዝኾነ ተይኽቮርድኽ ታይድ እምበኣር ሰለስተ ኸኣኒ ቫይሌረ ኔዘርላንድስ ንሕና ኔዘርላንድ ቋንቋ ንምሃር ኣለና ሕጂ መዓስ ይነሩ ሕጂ ኢና ንምሃር ዘለና ስለዚ ነዚ ድማ እዮም ተይኽቮርድኽ ታይድ ዝብልዎ ኣነ ሕጂ ይዛረብ ኣለኹ ዳት ኢዝ ተይኽቮርድኽ ታይድ ይዛረብ ነረ እንድሕር ኢልካ ከኣኒ ተሓደ ይኸውን ማለት እዩ ተይኽቮርድኽ ታይድ ግን ሕጂ እዩ ማለት እዩ ሕጂ ንብል ኣለና ማለት እዩ ባረይ ብዛዕባ ተይኽቮርድኽ ታይድ ሓምሳ ሓሳባት ክንርኢና ሕጂ እምበኣረ ሕጂ ተይኽቮርድኽ ታይድ ሓምሳ ክንርኢና ተይኽቮርድኽ ታይድ እንታይ ኢልና ነርና ሕጂ ዝግበር ነገር ተይኽቮርድኽ ታይድ ይበሃል እምበኣረይ ኮርት ዚነን እየን
كورت حساباتي 5 دما ايان حجي بزعبا حجي تيخبر دختايت قطر حدا نرأى نجمر مباري إيخا نار شخول إيخا نار شخول تلك أنا نابت مرتك يخيد إياه إيخا نار شخول ويدما يخيد على خو حجي خقات أمي مالتيو ويتسأني حق خيدي ويدما يدالو لخو نابت تسرح كخيد مالتي نابت شخول كخيد دش إيخا نار شخول تشبد برتبل مالتيو مفتيحي قلا باسكت قرفني أوف هيك أثرن مالتيو إيخا نار شخول تبايد ما نرى يا إيخات نار هاوس نسخا نجزاخت كيديخا يا إيخات نار هاوس لابنتها بسرح لخا دحر قرب دقيق نجزاخت كيديخا مسارح تخدمه كتصنحيو أوش أنت يقول إيخا نار هاوس تلو أو يا إيخات نار هاوس بلكا ونسخبا نجزاخت كيديخا حجي بلكا دري هاي خات نار هاوس نسو ناب جزاك نافرك سوري هاي خات نار فارك نسو ناب سراح كخيديو هاي خات نار فارك نسو نسرح خيدالو مالتي فير زاي خات نار دي فينكل نسا ناب دكان كتكيديا زاي خات نار دي فينكل 5 حمشته فاي خان نار هيت بارك نحنا ناب بارك كنكيدينا فاي خان نار هيت بارك شدشته يولي خان نار هيت فيست نسخاتكم ناب حاجوس كتكوديخوم فيست حاجوس مالتيو ويد حاجوس المعالتي ديش ورايزي فيستي بال يولي خان نسخاتكم ناب فيست كتكوديخوم ناب وراي كتكوديخوم مالتي زيفو زي خان نار دي ماركت نساتهم نماركت يخدلو زي نساتهم نماركت يخدلو مالتيو أخت شومونته إكلاس إن بوك أنا حدا مصحف ينبب على بوك مصحفيو إكلاس إن بوك أنا حدا مصحف ينبب على تشعت نيخو يايلس دكرانت يايلس دكرانت كرانت انتاي دحرلنا غازيتا مالتيو يايلس دكرانت دحرلكا نسخا كرانت غازيتا تنبب على مالتيو يايلس دكرانت عسرته هايلس إن بريف هايلس إن بريف نسو حنتي ورقة ينبب علو دبدابة مالتي بريف حدا دبدابة ينبب علو عسرت حدا دما نرأى زايلس إن فرحالة نسا حدا تاريخ تنبب على زايلس إن فرحالة 12 عسرت خلطة دما فايليزن ساما إن بوك نحنا بحبار حدا مصحف ننبب علينا مالتي فايليزن سامن إن بوك درتين دما نرأى يولي ليزن إن أرتيكل نسخاتكم حدا أرتيكل تنبب لكم نابنت أو إنترنت نتخوينو حدا صحف تنبب عليها مالتي أوف كرانت غازيتا ويدما حدا تكست صحف تنبب عليها مالتيو دوس يلي ليزا إن أرتيكل حدا صحف نسخاتكم حدا صحف تنببو لكم مالتيو فيتين دما نرأى زاي ليزن الكداخ نساتهم مالتيو زاي ليزن الكداخ نساتهم معالتاوي ينببو مالتيو ليزن من بابيو دوش زاي ليزن الكداخ نساتهم معالتاوي ينببو 15 زاي schrift ik schrift in brief brief እንታይ እዩ እንድሕሪልና brief ጋዜጣ እዩ ወረቀት ድሽ ያይ schrift in brief ንስኻ brief ትጽሕፍ ኣለኻ ደብዳቤ ትጽሕፍ ኣለኻ ናብ ፍቃሪትካ ክኸውን ይኽእል ናብ ሰርፕራይዝ ትገብሮም ሰባት እውን ክኸውን ይኽእል ማለት እዩ ድስ ik schrijf in brief ኣነ ሓደ ወረቀት ይጽሕፍ ኣለኹ 16 ድማ ንርአ Jij schrijft in bericht. Maar wat is bericht? Bericht betekent بإيميل كترخبو بواتساب ترخبو إيو bericht يبهال
WhatsApp መጠመጪካ ብሬክት መጪካ ትብሎ je hebt bericht gekregen dus jij schrijft een bericht ንስኻ ድማ ሓደ ዋትሳፕ ጽሑፍ ትጽሕፍ ኣለኻ ማለት እዩ 17 hij schrijft een email ንሱ ሓደ ኢሜይል ይጽሕፍ ኣሎ ኢሜይል ኩላና ንፈልጦ ኢና dus hij schrijft een email ንሱ ሓደ ኢሜይል ይጽሕፍ ኣሎ መልእኽቲ ማለት እዩ ክሰድድ 18 zij schrijft een verhalen zij schrijft een verhalen ንሳ ሓደ ታሪኽ verhalen እንታይ እዩ ታሪኽ ትጽሕፍ ኣላ ማለት እዩ zij schrijft een verhalen of verhaal 19 ድማ ንርአ wij schrijven samen een tekst wij schrijven samen een tekst maar wat is tekst jullie moeten weten wat is tekst dus woorden of zinnen die geschreven zijn in een boek artikel bericht of lied ጽሑፍ ማለት እዩ ሓደ ጽሑፍ ማለት እዩ wij schrijven samen een tekst እንድሕር ኮይኑ ኣብ ኢንተርኔት ንኣብነት ዝጽሕፉ ጋዜጠናታት ምሻለው ንሳቶም ማለት እዩ ቴክስት ይጽሕፉ in text is iets dat jij leest ሓደ ቴክስት ማለት እቲ ተንብቦ ንስኻ እዩ het kan in boek zijn krant zijn of website of bericht ja dus ጽሑፍ ኣብ ቡክ ክኸውን ይኽእል እዩ መጽሓፍ ጋዜጣ ክኸውን ይኽእል እዩ ወላ እውን ኣብ ዋትሳፕ ክኸውን ይኽእል እዩ እንታይ ይበሃል ቴክስት ይበሃል dus 19 wij schrijven samen een tekst 20 ድማ ንርአ jullie schrijven een verslag maar wat is verslag jullie moeten weten wat is verslag ንስኻትኩም ክትፈልጡ ኣለኩም verslag እንታይ እዩ jullie schrijven een verslag ንስኻትኩም ሓደ verslag ትጽሕፉ ኢኹም ንብል ኣለና dus jullie schrijven een verslag maar እንታይ እቲ verslag ግን ሕጂ verslag ማለት ሓሳባትካ መሃብ ማለት እዩ ሓሳባትካ ክትህብ ከለኻ een verslag is een tekst waarin jij vertelt wat is hier gebeurd እንታይ ዘጋጥም wat jij hebt gedaan እንታይ ኢኻ ጌርካ of wat jij hebt gezien ወይ ድማ እንታይ ርኢኻ ትጽሕፈሉ እዩ verslag ማለት እንታይ እዩ ሓሳብካ ትህበሉ እዩ ዝረኣኻዮ ትጽሕፈሉ እዩ ዝገበርካዮ ትጽሕፈሉ እዩ ማለት እዩ ንኣብነት ኣብ ሆቴል እንተኸይድና ኣብ ሆቴላት ይሓቱኻ እዮም እንድሕር ኣውቀኒኻ ወረቐት ዝኣምላኣልና ንያቱ ናትና ጌጋን ናትና ጽቡቕን ክንፈልጥ መታን ክንቅይሮ ጌጋ ተለና ክንቅይሮ ሕማቕ እንተለና እዚ ጽቡቕ እንተኸይና ለና ኸኣኒ ክንቅጽሎ ይብሉኻ ሕጂ እንታይ ትገብር ይህቡኻ ወረቐት ይህቡኻ ንስኻ ኸኣ ትመልኦ ወይ ድማ ኢሜይል ሰዱልካ ብኡ ትመልኣሎም ማለት እዩ እንታይ እዮም ዝሓቱኻ ፈርስላኽ እዮም ዝሓቱኻ ዘለዉ ሕጂ ፈርስላኽ እንታይ እንድሕር ኢልና እንታይ ጌርካ ከመይ ረኺብካዮ እቲ ገዛ ልቹ ዓራቱ ከመይ ነሩ ዝብላዕ ናይቲ ገዛ ከመይ ረኺብካዮ ብሓፈሻ ጠቕላላ ፈርስላኽ ስለደልና ብሉኻ እንታይ ጌርካ እንታይ ኣጋጢሙካ ሕማቕ ኣጋጢሙካ ዲ ኣጋጠመካን ኩሉ ትጽሕፍ ማለት እዩ እቶም ሰባት ከፍሪንድልክ ድዮም ሕውሳት ድዮም ነሮም ዋላስ ፀዋጋት ድዮም ነሮም ትጽሕፈሎም ማለት እዩ ኢርለክ ኢኻ ትጽሕፈሎም ንቢዝነሳት ኢርለክ ተጽሒፍካሎም ይጽቡቕ ማለት እዩ ናይ ብሓቂ ትኽክል ምክንያቱ ንሳቶም ክቕይርዎ ስለ ዘለዎ ማለት እዩ እምበኣር እዚኣ እያ ፈርስላኽ ትበሃል dus jullie schrijven een verslag ንስኻትኩም ፈርስላኽ ትጽሕፉ ኣለኹም ማለት እዩ ሓሳባትኩም እምበኣረይ 30 ይመጻና ኣለዋ ተን 30 ኸ ብሓባር ንረኣየን እምበኣር 21 ከዓ ክንርኢ ሕጂ 21 21 zij schrijft een boek ንሳቶም ሓደ መጽሓፍ ይጽሕፉ ኣለዉ zij schrijven een boek ንሶም ሓደ መጽሓፍ ይጽሕፉ ኣለዉ 22 22 ik drink water ኣነ ማይ ይሰቲ ኣለኹ ik drink water ማይ ይሰቲ dus 23 jij drinkt koffie
ንስኻ ኮፊ ትሰቲ ኣለኻ ያይ ድሪንክ ኮፊ ንስኻ ኮፊ ትሰቲ ኣለኻ ወይ ድማ ንስኻ ኮፊ ትሰቲ ወይ ኮፊ ትሰቲ ኢኻ ማለት እዩ ያይ ድሪንክ ኮፊ 24 ሃይ ድሪንክ ቲ ንሱ ሻሂ ይሰቲ ሃይ ድሪንክ ቲ ንሱ ሻሂ ይሰቲ 25 25 zij drinkt melk ንሳ melk ትሰቲ ኣላ zij drinkt melk ንሳ እንታይ ትገብር ኣላ melk ትሰቲ ኣላ እዚ ዲሬክት እዩ ኸን ተይኸበውድኽ ታይድ ይበሃል ሕጂ ዝግበር ዘሎ ነገር ማለት እዩ dus hij drinkt thee ንሱ ሻሂ ይሰቲ ኣሎ 25 ድማ zij drinkt melk ንሳ melk ጸባ ትሰቲ ኣላ 26 wij drinken sap ሳብ እንታይ እዩ ድሕሪልና ጽማቓት እዩ ሉስሉስ ነገር ማለት እዩ dus wij drinken sap ንሕና ድማ ጽማቕ ንሰቲ ኣለና 27 jullie drinken lemonade lemonade ከማን ጽማቕ እዩ ካብ ለሚን ዝስራሕ ካብ ግን lemonade ይበሃል dus jullie drinken lemonade ንስኻትኩም ትሰትዩ ኣለኹም lemonade ሰትዩ ኣለኹም ማለት እዩ 28 zij drinken thee ንሳቶም drinken ራይዋጅ zij drinken እንተኾይኑ drinkt እንተኾይኑ ሓንቲ ጓል እያ zij drinken እንተኾይኑ ግን ንሳቶም ማለት እዩ ንሳቶም ቴይ ይሰትዩ ኣለዉ zij drinken ቴይ ንሳቶም ሻሂ ይሰትዩ ማለት እዩ 28 29 ከዓ ንሪአ ik eet een appel ኣነ ሓደ ኣፕል ይበልዕ ኣለኹ ማለት እዩ ik eet een appel ኣነ ሓደ ኣፕል ይበልዕ ኣለኹ 30 jij eet brood ንስኻ ባኒ ትበልዕ ኣለኻ ማለት እዩ jij eet brood ደርትኽ ማለት እዩ 30 ኢንን ደርትኽ ከዓ ንሪአ 31 hij eet kaas ንሱ ካስ ይበልዕ ኣሎ hij eat kaas ወይ ድማ ንሱ ካስ ይበልዕ ክኸውኑን ይኽእል እዩ hij eat kaas እንድሕልካ ግን ንሕጂ ዲሬክት ኮይኑ ንሱ ካስ ይበልዕ ኣሎ 32 zij eat een banana ንሳ ባናና ትበልዕ ወይ ድማ zij eat een banana ንሳ ባናና ትበልዕ እያ ማለት እዩ ክትብል ትኽእል ኢኻ ንኽልቲኡ ክትጥቀመሉ ትኽእል ኢኻ ድሪን እንደርትኽ ከዓ ንሪአ wij eten soep wij eten soep ሱብ ይስተ እዩ ምሾ ግን wij eten soep ይብላዕ እውን ክትብሎ ትኽእል ኢኻ ማለት እዩ ዝኾን ዘሎ wij eten soep ንሕና ሱብ ንበልዕ ማለት እዩ ዝኾን ዘሎ እንታይ እዩ ሱብ ፀብሒ ማለት እዩ ሱብ 34 ከዓ ንሪአ jullie eten pizza dus ንስኻትኩም ድማ ፒዛ ትበልዑ ኣለኹም 35 zij eten samen ንሳቶም ብሓባር ይበልዑ zij eten samen ንሳቶም ብሓባር ይበልዑ ማለት እዩ 36 ik loop naar huis ወይ ድማ naar school sorry ik loop naar school ኣነ ናብ ትምህርቲ ይኸይድ ኣለኹ ሕጂ እዚ ik loop naar school ኣነ ናብ ትምህርቲ ይኸይድ ኣለኹ 37 jij loopt naar huis ንስኻ ናብ ገዛ ትኸይድ ኣለኻ jij loopt naar huis 37 jij loopt naar huis sorry 37 38 hij loopt naar het park ንሱ ናብ ፓርክ ይኸይድ ኣሎ hij loopt ንሱ ይኸይድ ኣሎ ሕጂ naar het park መናፈሻ እዩ 39 zij loopt naar de winkel ንሳ ናብ winkel ትኸይድ ኣላ ሎፕ ትገብር ኣላ ሎፕ እንታይ እዩ ምኻድ zij loopt naar de winkel 40 ድማ 40 wij lopen naar het station wij lopen naar het station ንሕና ናብ ስቴሽን ንኸይድ ኣለና wij lopen naar het station ናብ ስቴሽን ንኸይድ ኣለና 41 jullie lopen naar het ካፌ እንታይ እዩ እንዳ ሻሂ ማለት እዩ ሻሂ ዝስተየሉ ቡን ዝስተየሉ ማለት እዩ jullie lopen naar het café ንስኹም ናብ ካፌ ትኸዱ ኣለኹም 42 zij lopen
ሳመን ንሶም ብሓባር ይኸዱ ኣለዉ ዛይ ሎፕን ሳመን ንሳቶም ብሓባር ይኸዱ ኣለዉ ድሪ እንፌርትኽ 43 ማለት እዩ ኤክስላፕ ሁት ኣነ ጽቡቕ ገይረ ዝድቅስ ማለት ኤክስላፕ ሁት ጽቡቕ ገይረ ይድቅስ 44 ያይ ስላፕት ላንግ ስኻ ድማ ነዊሕ ትድቅስ ያይ ስላፕት ላንግ ስኻ ነዊሕ ትድቅስ 44 ያይ ስላፕት sorry 45 ሃይ ስላፕት ዲፕ ንሱ ከዓኒ ዓሚቕ ይድቅስ ሃይ ስላፕት ዲፕ ንሱ ዓሚቕ ይድቅስ 46 46 ዛይ ስላፕት ሩስቶኽ ንሳ ህዲኣ ትድቅስ ዛይ ስላፕት ሩስቶኽ ንሳ ህዲኣ ትድቅስ ዘይፍንፌርትኽ 47 ቫይ ስላፕን ፍሩኽ ንሕና ብእዋኑ ንድቅስ ማለት እዩ ቫይ ስላፕን ፍሩኽ ንሕና ብእዋኑ ንድቅስ አንጊህና ንድቅስ 48 48 ዩልስላፕ ላት ንስኻትኩም ድማ ኣቕቲርኩም ትድቅሱ ዩልስላፕን ላት ኣቕቲርኩም ትድቅሱ ወይ ድማ ኣምሲኹም ትድቅሱ ነይኽንፌርትኽ ዛይ ስላፕን ሳምን ንሳቶም ብሓባር ይድቅሱ ዛይ ስላፕን ሳምን ሰብኣይ ሰበይትን ይኹን ገለ ብሓባር ይድቅሱ ማለት እዩ ዛይ ስላፕን ሳምን 50 ik help mein Freund ኣነ ድማ 50 50 ማለት እዩ 50 ik help mein Freund ኣነ ንዓርከይ ይሕግዞ ማለት እዩ ንመሓዛይ ዓርከይ ይሕግዞ ik help mein Freund እምበኣረይ ሕጂ ከዓኒ verleden tijd ክንርኢና verleden tijd እንታይ ማለት እዩ ሕጂ ንርአ iets dat in het verleden gebeurt ናይ ዝሓለፈ ማለት እዩ ናይ ሕሉፍ ግዜ ፓስ ማለት እዩ verleden tijd ማለት ዝሓለፈ ኣብ ዝሓለፈ ዘጋጠመ ማለት እዩ dus iets dat het verleden gebeurt ዝሓለፈ ግዜ ትማሊ ኾን ይኽእል ዝሓለፈ ማለት እዩ ዘጋጠመ ማለት እዩ verleden tijd ይበሃል ቁጥሪ ሓደ በዚ ሰማያዊ ዘሎ እንትሕርኢና vat gisteren gebeurt ትማሊ እንታይ ያጋጢሙ ማለት ዝተፈጸመ ትማሊ ዝተፈጸመ ክልተ እንሕርኢና vat vroeger gebeurt ቀደም ዝተፈጸመ ኣብዚ ሰማያዊ ቁጥሪ ሓደ ቁጥሪ ክልተ ኢና ንርኢ ዘለና vat vroeger gebeurt ቁጥሪ ክልተ ማለት ቀደም ዝተፈጸመ ሰለስተ ድማ vat alle voorbij is በቃ ብሓፂሩ ቅድሚ ቁሩብ ደቃይቕ ንኹን ዝሓለፈ ሓሊፍ እዩ ማለት እዩ ሕሉፍ እዩ ማለት እዩ ሓፂሩ all voorbij is dus ናይ ዝሓለፈ ግዜ ማለት እዩ ፈርብል በዚ ቀይሕ ዘሎ እንድሕርኢና ንኣብነት ቁጥሪ ሓደ ik at brood ኣነ ባኒ በላዕኩ በሊዐ ወይ ድማ ik at brood ባኒ በሊዐ እብል ኣለኹ at eaten ምሽ ትብል ik eat brood ተልካ ሕጂ እዩ ik at brood ተልካ ከዓኒ ሕሉፍ በሊዕኻ ወዲእኻ ኢኻ ማለት እዩ dus all voorbij በሊዕኻ ወዲእኻ ኣነ ባኒ በላዕኹ በሊዐ ማለት እዩ ወዲአ 2 hij werkte gisteren werkte dus werkte እንድሕር ኮይና ዝሓለፈ እዩ ናይ ሕሉፍ እዩ dus hij werkte gisteren ንሱ ትማሊ ሰሪሑ ሰረሐ ንሱ ትማሊ ሰሪሑ ማለት እዩ ዝሓለፈ እዩ ትማሊ gisteren ትማሊ ማለት እዩ ስለዚ werkte ትኸውን ik werk vandaag ተኮይኑ ሎሚ ክሰሪሐ እዩ hij werkte gisteren ተኮይኑ ከዓ ትማሊ ሰሪሑ ማለት እዩ ድሪ ንርአ ሰለስተ wij leerden Nederlands ንሕና ኔዘርላንድ ቋንቋ ተማሃርና መዓስ እዚ ሕሉፍ እዩ ትማሊ ኸውን ዝሓለፈ ሰሙን ዝሓለፈ ወርሒ ዝሓለፈ ዓመት 100 ዓመት ንድሕሪ ተመሊስካ dus wij leerden Nederlands ሽዑ ቫኒር ነሩ መዓስ ተማሂርካ ትብል ማለት እዩ leerde Nederlands ተማሂረ ነረ ማለት እዩ ተማሂረ እየ ኔዘርላንድ wij leerden ንሕና ኔዘርላንድ ተማሂርና ኢና ማለት እዩ እምበኣር ሕጂ ብዛዕባ እዚአን ድማኒ 50 ሓሳባት ክንርኢና ከመይ ጌርና ከም ንዛረብ ካብኡ እንዳተርጎምኮ እንዳገለጽኩ
ክንዘራረበሎም ኢና ባረይ ሰዓውኒ بأرف الليدة تايد باس دماني حامسة زينان كنرينا حجي كورت زينانين حصر لي انداغلت كدما كنن بباينا باركو ترح لنرأي هاي خينغ نار شخول نسو ناب تمرتي كايدو هاي خينغ نار شخول نسو ناب تمرتي كايدو تباي ياي خينغ نار هاوس ياي خينغ نار هاوس نسو نغزو كايدو مالتيو كايدو إزالو حجي ياي خينغ نار هاوس نسخان غزخا كيدكا دري هاي خينغ نار بارك دوش فاريس هاي هاي خينغ نار بارك نسو ناب سرح كايدو مالتيو كايدو حجي هاي خينغ نار بارك تلنا نسو ناب سرح كايدو مالتيو خايدو لا فير هاي خينغ نار ده فينكل Waar is my friend اندحريلكا أو يلا عركي اندحريلكا hij ging naar werk dus 4 اندحريناها zij ging naar de winkel zij ging naar de winkel dus waar is zij اندحريلكا أو يلا حفتي اندحريلكا zij ging naar de winkel naar de winkel نسانا بدكان كيدا مالتي كيدا 5 دماره Wij gingen naar het park. نحنا نابت park كيدنا لنا. Wij gingen naar het park. نحنا نابت park كيدنا لنا. 6. Jullie gingen naar het feest. نسخاتكم نابتو ورائكم كيدكم با مالتي. Jullie gingen naar het feest. Naar het feest. Ja, نسخاتكم نابتو وراي كيدكم اللخم. Ja, wij gingen naar het feest. Dus 7. Zij ging naar de market ንሳቶም ማለት እዩ ዛይ ኺንገን እንተኮይኑ ብፍላይ ዛይ ኺንገን ናብ ማርኬት ንሳቶም ናብ ድኳን ወይ ድማ ናብ ማርኬት ከይዶም ማለት እዩ ከይዶም እዮም ዘለዉ 8 ik las in book ኣነ ሓደ መጽሓፍ ኣንቢበ ነረ ሕጂ ናበይ ተመሊስና ኣለና ik las in book ሕጂ መጽሓፍ ኣንቢበ ማለት እዩ ik las in book ሕጂ መጽሓፍ ኣንቢበ أنبيبك ودي خا مالتيو دوش سلازي تفتصمي مالتي توخ زي كينغ نار هاوس اوف زي كينغ نار فارك اجنتاي مالتي هوندلو حلو فيو سلازي إكلاس إن بوك تيلا حدا مصحف أنبيبا نرى نيخ ياي لاس دكرانت نسخا غازيت أنبيبكا نركا ياي لاس دكرانت تغازيت أنبيبكا يا 10 ድማ ሃይ ላስ ኢን ብሪፍ ንሱ ሓደ ደብዳቤ ኣንቢቡ ወዲኡ ማለት እዩ ሃይ ላስ ኢን ብሪፍ ስለዚ ናይ ሕሉፍ ስለ ቅድሚ ዛ ንዛረባ ዘለና ስለ ዘንበባ ነታ ወረቐት ሃይ ላስ ትብል ሕጂ እንድሕር ዘንብባ እንተሎ ከዓኒ ሃይ ለስ ኢን ብሪፍ ትብል ሃይ ለስ ኢን ብሪፍ ንሱ ብሪፍ የንብባ ኣሎ ማለት እዩ እንድሕሪ net ወዲኡ ለስ ገሩ ወዲኡዋ እንድሕር ኮይኑ ከዓኒ ሃይ ሄፍት ብሪፍ ክለይዘ ትኸውን ድሓር ክንመሃሮ ኢና ብዛዕባኡ ሕጂ ግን ኣብዚኣ ብዛዕባ ፈለይደታይ ጥራይ ንርአ ሕጂ ሃይ ላስ ኢን ብሪፍ ተኮይኑ ብሪፍ ኣንቢቡ ማለት እዩ 11 ድማ ንርአ ዛይ ላስ ኢን ፈርሃለ ዛይ ላስ ኢን ፈርሃለ ንሳ ሓደ ታሪክ ኣንቢባ ነራ ዛይ ላስ ኢን ፈርሃለ ንሳ ሓደ ታሪክ ኣንቢባ 12 Wij lezen samen in boek. Sorry, lazen. Dus lezen. كرابح نكله ناب lazen يغير زي زمتص. سلازي عسى تخلته Wij lazen samen in boek. نحنا حدا مصحف أنبيبنا مالتي. Wij lazen samen in boek. نحنا بحبر حدا مصحف أنبيبنا. 13 Jullie lazen in artikel. Jullie lazen in artikel. Dus ንስኻትኩም ሓደ ጽሑፍ ኣንቢብኩም ነበርኩም ማለት እዩ ኣንቢብኩም Jullie lazen in artikel. ንስኻትኩም ሓደ ጽሑፍ ኣንቢብኩም 14 ድማ ንርአ Zij lazen elke dag. ንሳቶም መዓልታዊ የንብቡ Zij lazen elke dag.
معلتاوي ينببو 15 15 ik schrijf in brief sorry ik schreef in brief ik schreef in brief أنا حدا دبدابة صحيفة مالتيو صحيفة 16 jij schreef in bericht jij schreef in bericht dus dat betekent bericht is email تيكونس bericht እንታይ ዋትስኣፕ እዩ ብዋትስኣፕ ኢሜይል እንድሕር ዋትስኣፕ ፅሑፍ ተሰዲድካ bericht ይበሃል dus jij schreef in bericht 17 hij schreef in email ንሱ ድማ ሓደ ኢሜይል ፅሒፉ ወዲ ፅሒፉ ወዲ ማለት እዩ dus hij schreef in email حلف ክኾን ይኽእል ዝሓለፈ ግዜ ዓሚ ብሓፂሩ ሕሉፍ እዩ verleden tijd pass እዩ pass ማለት ሕሉፍ እዩ 19 ድማ ንርአ wij schreven samen in tekst ንሕና ብሓባር ሓደ ፅሑፍ ፅሒፍና wij schreven samen in tekst ሓደ ሳመን ብሓባር ሓደ ፅሑፍ ፅሒፍና 20 ድማኒ jullie schreven in verslag jullie schreven in verslag ንስኻትኩም ድማ ብሓደ verslag ፅሒፍኩም verslag እንታይ ኢለኩም ነርዓ እንተበይ ተረዲኣትኩም ትኾኑ እዮም ሓሳብኩም ብዛዕባ ሓደ ነገር ብዛዕባ ዝቆነኹሞ ብዛዕባ ዝገበርኩሞ ብዛዕባ ክትፅሕፍ ከለኻ ማለት እዩ verslag ይበሃል jullie schreven in verslag በኣረይ እተን ብርትዕ ዝበላ ኣብዚኣ ከገልፀልኩም ማለት እዩ ቡክ መፅሓፍ እዩ ክራንት ጋዜጣ እዩ ብሪፍ ወረቐት እዩ ማለት እዩ ደብዳቤ እዩ ካልእ schrijven of schrijven ቤት ፍልልይ ኣለዎ ማለት እዩ እቲ ፀሓፋዊን በበይኑ እዩ ዝኸውን ዘሎ ድዩስ እዚአን ተረዲአናኹም ክኾና ሕጂ ተስፋ ይገብር ሕጂ ናብተን 30 ኣብ ድሕሪ ዝመፃ ክሳብ 50 ብሓባር ክንሪአን ኢና እምበኣረይ wij gaan verder بار 21 ንርኢ zij schrijven in boek ንሳቶም ብሓባር መፅሓፍ ፅሒፎም ማለት እዩ zij schrijven in boek ንሳቶም ብሓባር መፅሓፍ ፅሒፎም 22 ik dronk water nou kijk ik drink water ተኾይኑ ማይ ሰቲ ኣለኹ እዩ ወይ ድማ ማይ ሰቲ ኣነ ik dronk water ተኾይኑ ግን ማይ ሰትየ 22 ሕጂ እምበኣር 22 ik dronk water ማይ ኣነ ሰትየ ማለት እዩ መዓስተ ነይሩ ክግለፅ ኣለዎ ብድሕሪት ማለት እዩ 23 jij dronk koffie ንስኻ ቡን ሰቲኻ ማለት እዩ jij dronk koffie ንስኻ እንታይ ጌርካ ቡን ሰቲኻ 24 hij dronk tea ንሱ ሻሂ ሰትዩ hij dronk tea ንሱ ሻሂ ሰትዩ 25 zij dronk melk ንሳ ፀባ ሰትያ zij dronk melk ፀባ ሰትያ ወዲኣቶ ማለት እዩ ሕሉፍ እዩ dus pass እዚ verleden tijd ይበሃል zij dronk ድሪንከ እዩ ዝኮን ዘሎ እዚ ሕጂ dronk ይቕየር እንድሕር ናይ ሕሉፍ ኮይኑ ማለት እዩ zij dronk melk 26 እንድሕር ኢና wij dronken sap ፅሟቕ ማለት እዩ ወይ ልስሉስ መስተ ማለት እዩ dus wij dronken sap ንሕና ፅሟቕ ሰቲና ዘይፍንን ትንትኽ jullie dronken lemonado ንስኻትኩም lemonado ሰቲኹም dus jullie dronken lemonado dus ንስኻትኩም lemonado ሰቲኹም ማለት እዩ ድስተ እዩ ብሓፂሩ 28 zij dronken thee ንሳቶም ሻሂ ሰትዮም zij dronken thee ንሳቶም ሻሂ ሰትዮም 29 ik at in appel
أنا حدا أبل بليع مالتيو إك آت إن أبل أنا حدا أبل بليع سالاسا ياي آت برود نسخا باني بليعخا مالتيو ياي آت برود دش ياي إيت برود تلكا حجي تبلع لخا ويدما نسخا باني تبلع مالتيو ياي آت برود تخوينو خاني نسخا باني بليعخا مالتيو باني بليعخا إن ندرتخ هاي آت كاس نشو دما كاس بليعو هاي آت كاس شو أني مستباني خوني خل مسكال كاس بليعو تلين درتخ سالاسان كلتن زي آت إن بانان زي آت إن بانان سحد بانانا بليعا زي تخونا اللازي أمالتيو آت إن بانان نسا درين درتخ vai aten نحنا ስለዝኾነ ኣት ዘይኮነ ኣተን ይኸውን vai aten soup ንሕና ፀብሒ በሊዕና dus vier indertig jullie aten pizza ንስኻትኩም ፒሳ በሊዕኹም ማለት እዩ jullie aten pizza 35 zij aten samen ንሳቶም ብሓባር ይበልዑ zij aten samen 36 ik loop naar school nou ik loop naar school ናይ ሕጂ እዩ ik ከይድ ኣለኹ ማለት እዩ ik liep naar school ተኾይኑ ከዓኒ ናብ ስኩል ከይደ ማለት እዩ ከይደ ነይረ ሎፐ ገይረ ነይረ ik liep naar school ሲ ብእግረይ እየ ዝኸይድ ከይደ ነይረ ማለት እዩ ብምንታይ ከይድ ነሩ ብባስ ዘይኮነ ብካልእ ዘይኮነስ ሊፕ ይገብር ነሩ ሎፐን ማለት እዩ ብእግሩ ገሩ dus 36 36 ik liep naar school ድሕሪ ኢልካ ኣነ ብእግረይ ናብ ትምህርቲ ይኸይድ ነረ ማለት እዩ ሕሉፍ እዩ ይኸይድ ነረ 37 jag liep naar huis ንስኻ ድማ ንገዛ ብእግርኻ ትኸይድ ነርካ ማለት እዩ jag liep naar huis ንስኻ ብእግርኻ ናብ ገዛ ትኸይድ ነርካ ሕሉፍ እዩ 38 hij liep naar het park ንሱ ናብ ፓርክ ይኸይድ ነሩ ብእግሩ ሊፕ ሎፐን ይገብር ነሩ ማለት እዩ hij liep naar het park 39 zij liep 39 ማለት እዩ zij liep naar de winkel ንሳ ናብ ዱካን ብእግራ ትኸይድ ነራ ማለት እዩ ሕሉፍ እዩ ከይዳ እያ ማለት እዩ zij liep naar de winkel ቀረባ ስለ ዝኾነ ክኸውን ይኽእል እዩ dus 40 wij liepen naar het station ድሕልካ ንሕና ናብ ስቴሽን ብእግርና ኢና ኸይድና ማለት እዩ wij liepen naar het station 41 እምበኣር ንርአ 41 jullie liepen naar het cafe ንስኻትኩም ናብ ካፌ ከድኩም jullie liepen naar het cafe ንስኻትኩም ናብ ካፌ ከድኩም ማለት እዩ dus 42 zij liepen samen ንሳቶም ብሓባር ይኸዱ ነሮም ማለት እዩ zij liepen samen ብሓባር ሕሉፍ እዩ ከይዶም እዮም ስለዚ ክኸዱ ድማ ኢና ሊፐን ንጥቀም ዘለና dus zij liepen samen ንሳቶም samen ከይዶም 43 ik sliep goed dus ኣነ ሕጂ ስሊፕ goed እንተኾይኑ ኣነ ፅቡቕ ደቂሰ ማለት እዩ ik sliep goed ፅቡቕ ደቂሰ ደቂስካ ተሲእኻ ማለት እዩ ዘለኻ ሕጂ dus ik sliep goed ፅቡቕ ደቂሰ ወይ ድማ ፅቡቕ ይድቅስ ik sliep goed ኣነ ፅቡቕ ይድቅስ ik slaap goed ትብል ምሽ ik sliep goed ተኾይኑ ኸዓ ኣነ ፅቡቕ ደቂሰ ማለት እዩ ሕሉፍ እዩ ማለት እዩ ዝኾን ደሎ እዚ dus jij 44 ድማ jij sliep lang ንስኻ ነዊሕ ደቂስካ ማለት እዩ dus ደቂስ እዩ jij sliep lang ንስኻ ነዊሕ ደቂስካ
5 high sleep deep ንሱ ዓሚቕ ደቂሱ high sleep deep ዓሚቕ ደቂሱ 46 zij sleep rustig ንሳ ህድእ ኢላ ትድቅስ ማለት እዩ zij sleep rustig ንሳ ሃዲኣ ደቂሳ ነይራ ሕሉፍ ስለ ዝኾነ ንሳ ሃዲኣ ደቂሳ ነይራ dus zij sleep rustig 47 እምበኣር 47 wij sleepen vroeg ንሕና ኣንጊህና ንድቅስ wij sleepen vroeg ንሕና ኣንጊህና ንድቅስ 48 jullie sleepen laat ንስኻትኩም ኣምሲኹም ትድቅሱ jullie sleepen laat ንስኻትኩም ኣምሲኹም ትድቅሱ 49 zij sleepen samen ንሳቶም ብሓባር ይድቅሱ ነሮም zij sleepen samen ብሓባር ይድቅሱ ነሮም 50 ik help mijn vriend ik hulp dus niet help maar hulp ik hulp mijn vriend dus ኣነ ድማ ንዓርከይ ይሕግዞ ነይረ ማለት እዩ እምበኣር እዚኣተን ፈለይደታይ ድየን ነይረን ብዛዕባ ትማሊ ብዛዕባ ሕሉፍ እዩ ነይሩ እዚ ድሽ ሕጂ ድማ ፎልቴድ ታይድ ክንርኢ ኢና ድሮ እኳ ዝተወድአ ማለት እዩ ድሮ ዝተወድአ ነገር እምበኣር ብዛዕባ እውን መግለፂ ክህብ ስለ ዝኾንኩ ሰዓብሉ ኢኹም ኣሕዋተይ እምበኣር ሕጂ ድማኒ እዚ ናይ መወዳእታ ፎልቴድ ታይድ እዩ ፎልቴድ ታይድ ድማ እንታይ እዩ ክንርኢ ኢና ሽዑ 50 ዜናን ክንርኢ ኢና ብኡ ክንዓፂ ኢና betekenis iets dat al gebeurd is en klaar is ዘጋጠመን ዝወድአ ማለት እዩ ትግሪና ድሕሪና ድሮ ዝተዛዘመ ድሮ ዝተዛዘመ ነገር ማለት እዩ ፐርፌክት ማለት እዩ dus wanneer gebruik jij het መዓስከ ትጥቀመሉ ቁጥሪ ሓደ በዚ ሰማያዊ ዘሎ ንርአ ቆፅለዋይ ማለት እዩ iets dat al gebeurd is iets dat al gebeurd is ሓደ እኳ ድሮ ዝተፈፀመ ነገር ሓደ ነገር ድሮ ዝተፈፀመ ክልተ ንርአ iets dat klaar is ሓደ ነገር ድማ ዝወድአ ዝተዛዘመ ነገር iets dat klaar is ሓደ ነገር ዝተዛዘመ ድሪ ድማ iets dat jij hebt gedaan ንስኻ ድማ ዝገበርካዮ ነገር ሓደ ነገር ንስኻ ዝገበርካዮ ድማ ፎልቴድ ታይድ ጌርካ ከተዕልለሉ ትኽእል ኢኻ ፈበል እንድሕር ኢና ቁፅሪ ሓደ ዝቐይሕ ዘሎ ማለት እዩ ik heb brood gegeten ኣነ ባኒ በሊዐ ማለት እዩ ik heb brood gegeten ባኒ በሊዐ 2 hij heeft gewerkt ንሱ ሰሪሑ ማለት እዩ ንሱ ሰሪሑ hij heeft gewerkt dus ሰሪሑ ወዲኡ ባኒ ንስኻ ድማ በሊዕኻ ወዲእኻ ኢኻ dus ik heb brood gegeten ሕጂ ባኒ በሊዐ ወዲአ dus hij heeft gewerkt ንሱ ገዛ መፂኡ እንድሕር ሓደ ሰብ መፂኡኻ hij heeft gewerkt ንሱ ሰሪሑ ባኢሎ መዓንቲ ትብል ድሪ ድማ wij hebben Nederlands geleerd dus wij hebben Nederlands geleerd beteken ንሕና ኔዘርላንድ ቋንቋ ተማሂርና ኢና ማለት እዩ dus ተማሂርና እምበኣር ሕጂ ናብ ሓሳባት ንኸይድ ሓሳባት ክንርኢ ኢና we gaan verder we gaan nooit stoppen we gaan gewoon Nederlands leren እምበኣር ይስዓቡ እምበኣር ሕጂ ፎልቴድ deelwoord perfectum ንርአ ኮርት ዜናንየ ገሊኡ ንውሒሉ ግን ሽግር የብሉን ቁጥሪ ሓደ እንድሕር ኢና እምበኣር ፎልቴድ ታይድ እንታይ ኢለኩም ነረ ዝወድአ ክላር የበን ክላር ናብ ስኩል እንድሕር ከድካ ሕጂ ግን የለኻን ኣብ ስኩል የለኻን ወዲእኻ ማለት እዩ dus ንቐፅል ቁጥሪ ሓደ ንርአ ik ben naar school gegaan ኣነ ናብ ስኩል ከይደ እየ ማለት እዩ ከይደ ወዲአ ኢኻ ik ben naar school gegaan
أنا ناب تمهرتي كيدا نرى حجي قناعوي يلخون مالتي حجي انتا إذا هندل ودي خاخا كلار آل خبيت زحلفة حلوف مالتي تقلالا دش كلتا دما نرى يا إيبان نار هاوس خخان نسخادما ناب جيزا كيدكا إخا دش كيدكا إخا جيزا إخا زلخا ويدما حلوفي مالتي تقلالا يبان نار هاوس خخان سخان جزا ودي خان جزا خيدكا إخا مالتيو دري سلسته ها إز نار بارك خخان نشو نسرح كيدو يو مالتيو كيدو ها إز نار بارك خخان نشو ناب جزا ناب بارك ناب سرح كيدو مالتي فير زا إز نار ده فينكل خخان نسادما ناب دوكان كيدا مالتي زا إز نار ده فينكل خخان دوش زا إز نار ده فينكل خخان دحرلنا نسا درو أبت دوكان تهلو ويدما تملس تهلو خفيلا دوش زا إز نار ده فينكل خخان نسا ناب دوكان كيدا إيازلا مالتي 5 باي زين نار هيت بارك خخان نحنا دما أبت بارك ينا زلنا نافت بارك كيدنا ساوي ينا زلنا مالتيو زين نار هيت باي زين نار هيت بارك خخان زس دماني يلو زين نار هيت فيست خخان نسخاتكم نافت في وراي كيدكم ديخم زلوخوم يا باي زين نار هيت فيست خخان يلو زين نار هيت فيست خخان يا هو كيدنا ألنا أو أولنا مالتيو زيف زاي زين نار ماركت خخان نساتهم نافت ماركت كيدوم يوم زلو مالتيو زين نار ماركت خخان درو كيدوم أبي كم زلون دعجن كيدوم اللو مالتيو زين نار هيت ماركت خخان أخت دما شمونته إكاب إن بوك خليزن إكاب إن بوك خليزن أنا حدا متحف أنبيبه إيه مالتيو إكاب إن بوك خليزن حدا متحف أنبيبه تشعته ياي هبت دكرانت خليزن دما نسخدما اتي غازيتا أنبيبكايو إيخا مالتيو ياي هبت دكرانت خليزن نسخانت غازيتا أنبيبكايو إيخا مالتي عسته هايفت إن بريف خليزن نشو حدا ورقت أنبيبولو مالتيو هايفت إن بريف خليزن حدا دبدابة أنبيرولو عسته حدا زاي هفت إن فرهالة خليزن نسا حدا تاريخ أنبيبا لا زاي هفت إن فرهالة خليزن عسته خلتن دي حرينا دما باي هبن سامن بوك خليزن نحنا بحبر حدا بوك حدا متحف أنبيبنا مالتيو بهبه سامة إن بوك خليزن أنبيبنا ودينا مالتيو 13 يلي هبه إن article خليزن حدا ناي صحوف أب إنترنت خون أب زخونة حدا صحوف أنبيبكم مالتيو يلي هبه إن article خليزن 14 ze hebben elke dag gelezen. Ze hebben elke dag gelezen ማለት ንሳቶም ኩሉ ግዜ መዓልታዊ እዮም ዘንብቡ ነሮም dus zij hebben alle elke dag gelezen ኩሉ መዓልቲ ينبቡ zij hebben ኩሉ መዓልቲ ينبቡ 15 ik heb in brief geschreven أنا ድማኒ ሓደ ወረቐት ጽሒፈ ማለት እዩ ik heb in brief geschreven أنا ሓደ ወረቐት ጽሒፈ 16 jij hebt in bericht geschreven ንስኻ ድማ ሓደ app ዋትስኣፕ ኩን ወላ messenger dus geschreven je hebt in bericht geschreven ሓደ ጽሑፍ ንእሽተይ ጽሒፍካ ማለት እዩ 17 hij heeft in email geschreven ሓደ ኢሜይል ጽሒፉ ማለት እዩ ንሱ ኣለዎ ሓደ ኢሜይል ጽሒፉ ንሱ ሓደ ኢሜይል ጽሒፉ ኣሎ ማለት እዩ hij heeft in email geschreven 18 zij heeft zij heeft in verhalen geschreven geschreven እንታይ መጽሓፍ ማለት እዩ ስለዚ
Ze heeft in verhalen geschreven. نسا verhalen ታሪክ ሓደ ታሪክ ጽሒፋ ማለት እዩ Ze heeft in verhalen geschreven schrijf ገረኻ ወዲያ እያ ኢሜይል ወዲ እዩ ድሬክት ወዲ እዩ ብሪፍ ወዲ እዩ elke dag ገይሮም ይገብሩ እዮም ክራንት ክለይዘ ወዲያ ኣንቢባ ብሪፍ ክለይዘ ነቲ ብሪፍ እውን ወዲዮም እዮም ድሽ እንታይ እዩ ዝኾን ደሎ ተወድአ ነገር እዩ Jullie zijn naar het feest gegaan. De hele gegaan gaan niet. Koidom jong. Ja, koidoms wordt die om qua. Ja, we hebben naar het feest gegaan. Nou, ook heet naar Nierna ouwe. Maar het is gewoon dus 18 تتملسنا zij heeft in verhalen geschreven. Saha de tarikh tsihifa ማለት እዩ 19 19 we hebben samen een tekst geschreven. We hebben samen een tekst geschreven. بحبار حنتي صحفتي صحفنا نيرنا مالتي صحفنا ودينا إن زلنا حجي we hebben samen een tekst geschreven. Maar Isra, jullie hebben een verslag geschreven. Jullie hebben een verslag geschreven. حدا ዝኾነ ነገር ጽሒፎም ማለት እዩ ብዛዕባኦም ክኾን ይኽእል ብዛዕባ ሆቴል ብዛዕባ ሕክምና ብዛዕባ ዝኾነ ታሪክ ክኾን ይኽእል ግን ብዛዕባ ሜስታል ንዓኻ ዘጋጠመካን ርእይቶኻን ሓሳባትካን ክትብል ከለኻ verslag ይበሃል Jullie hebben een verslag geschreven. በኣረይ እተን 30 ክንሪአን ኢና ሰዓውን ኢኹም እምበኣረይ 21 21 ክንድሕሪኢና zij hebben een boek geschreven ንሳቶም ሓደ መጽሓፍ ጽሒፎም ማለት እዩ ze hebben een boek geschreven ንሳቶም ሓደ መጽሓፍ ጽሒፎም 22 ik heb water gedronken yes dus ik heb water gedronken mais het je nere ik heb water gedronken 23 اسران سلستن je hebt koffie gedronken dus ga maar koffie ستيخا je hebt koffie gedronken dus ga koffie ستيخا 24 hij heeft thee gedronken dus doe maar shahi sotiu hij heeft shahi sotiu hij heeft thee gedronken 25 zij heeft melk gedronken sadma ማይ ሰትያ sorry milk ሰትያ dus milk ታይ ጸባ dus ze heeft ጸባ ሰትያ ze heeft melk gedronken ንሳ ጸባ ሰትያ ነራ26 wij hebben sap gedronken ንሕና ድማ ሳፕ ሰቲና ነርና ጽማቃት ሰቲና ነርና ልስሉስ ነገር wij hebben sap gedronken 27 jullie hebben lemonade gedronken. Jullie hebben wat? Lemonade gedronken. Lemonade gedronken. እንታይ ዓይነት ጽማቕ እዩ ካብ ለሚን ዝስራሕ ዋላ እንታይ እዩ እንዴ ግን ብሓጺሩ ጽማቕ እዩ ሓደ ጽማቕ እዩ ብሓጺሩ Jullie hebben lemonade gedronken. 28 እምበኣር እንድሕሪና 28 ze hebben thee gedronken. ንሳቶም ቲ ሰትዮም ነይሮም ze hebben thee gedronken. thee ሰትዮም Dus zij hebben thee gedronken. Drinken, dronk, gedronken. እንዳበልና ድማ እዚ ምስታይ ማለት እዚ ንፈላለዩ ማለት እዩ 29 ik heb een appel gegeten. ኣነ ድማ በሊዐ ማለት እዩ eet, ik at, ik heb gegeten. ኢልና ከዓኒ ንፈላለዩ እዚኦም ik eat, ik at, ik heb gegeten. ኢልካ ኣብ ሰለስተ እዚኦም ብምሎም እንታይ እዮም ኢተን እዮም ዝኾኑ ደሎ ብዛዕባ ምብላዕ እዩ ዝኾኑ ደሎ ግና ናይ ሕሉፍ ናይ ሕጅን ናይ መጻእን እንዳበልካ ትፈላለዮም ኣለኻ ማለት እዩ ኣብ ሕጂ ንሪኢ ዘለና ናይ ሕሉፍ እዩ ዝወድእ ማለት ጠቕላላ dus ሰቲኻ በሊዕኻ ኢኻ ወዲእኻ ኢኻ ካብ ኢን ኣፕል ክኸይተን ኣፕል እንታይ ገይረ በሊዐ ወዲአ ድማ ማለት እዩ ደርትኽ ድማ je hebt brood gegeten ንስኻ ባኒ በሊዕኻ
ديش بان بلعخا وديخا مالتي وديخا يلا انت بان تريو يلا خا سلازي حلف سلازخونه وديخا اخا تبان زلخا باري ان در تخنره هاي هفت كاس خخيتن نشو كاس بليعو هاي هفت ان كاس خخيتن شو كاس بليعو مالتيو توين درتخ فرماجو إن عندلو بعدنا توين درتخ زي هفت إن بانانا خخيتن نسا بانانا بليعا مالتي زي هفت إن بانانا خخيتن حجي تخون زلو بليعا وديعا هزي آل خدان آل سخبت قات أمان زي تقبرن مالتيو درين درتخ اندحر إنا سلاسان سلستن بهبس سوب خخيتن نحنا دما سوب بلعنا سوب خخيتن نحنا دما سوب بلعنا مالتي باي هبن باي نحنا مالتي باي هبه سوب خخيتن سوب كاني تصبحي ايو باري نحنا تصبحي بلعنا مالتي فير اندرتخ يلي هبه 34 يلي هبن بيسا خخيتن نسخاتكم بيسا بلعخوم مالتي يلي هبن بيسا خخيتن نسخاتكم تبلعخوم بيسا بلعخوم 5 اندرتخ 35 زي هبه سامة خخيته نساتهم دما بحانسا بلعام مالتي زي هبه سامن خخيتن نساتهم بحبار بلعام زي سندرتخ Ik ben naar school gelopen. أنا naar school zie كيدا lopen جيرا مالتي. Ik ben naar school gelopen. عن تبا ينورو سلازي نسخة عن تاجركا خلوبن جيركا خخيتكا سلازي عن تبا بإجراء naar school كيدا مالتيو. Ik ben naar school gelopen. 37 Jij bent naar huis gelopen. ንስኻ ድማ ናብ ገዛ ኬድካ ብእግርኻ jij loopt naar huis dus hij is naar huis gelopen of zij is naar huis gelopen dus jij bent naar huis gelopen እንተኾይኑ ከዓ ንስኻ ንገዛ ብእግርኻ ኢኻ ኸይድካ ማለት እዩ 38 38 hij is naar het park gelopen ፓርክ እንታይ መናፈሻ ቦታ ልሙዕ ቦታ ብዙሕ ፍየር ዝርከበሉ ማለት እዩ dus hij is naar het park gelopen ንሱ ከዓ ናብ ፓርክ ብእግሩ እዩ ከይዱ ማለት እዩ እግሩ ከይዱ ነይሩ 39 zij is naar de winkel gelopen ንሳ ድማ ናብ ዱካን ከይዳ ብእግራ ናብ ዱካን ከይዳ ማለት እዩ zij is naar de winkel gelopen. Dus zij is naar de winkel gelopen. صح؟ ናብ ዱካን ከይዳ እያ ብእግራ ማለት እዩ 40 እምበኣር ተሪእና wij zijn naar het station gelopen. wij zijn naar het station gelopen. ንሕና ድማ ናብ ስቴሽን ብእግርና ኢና ከይድና ማለት እዩ እምበኣረይ ተናዓሰርተ ተሪእና ብአን ክንዛዝም ኢና ኣሕዋተይ wij gaan verder sterk blijven maar we gaan gewoon verder 10 we hebben nog 10 dus نعرينا بعد ما كنعزينا إن فيرتخ مبار نرأي 41 jullie zijn naar het café gelopen نابتو ناشا بقروخم يخم كيدكم أوه dus jullie zijn naar het café gelopen 42 مبار نحرينا zij zijn samen gelopen نساتهم دما بحبار إيوم بقروم كيدوم zij zijn samen gelopen بحبار بقروم كيدوم 43 ik heb goed geslapen ik heb goed geslapen dus እንታይ ማለት እዩ ኣነ ፅቡቅ ደቂሰ ማለት እዩ ik heb goed geslapen ኣነ ፅቡቅ ደቂሰ 45
Nej, sorry. 44. Jij hebt lang geslapen. ንስኻ ድማ ነዊሕ ደቂስካ. Je hebt lang geslapen. ንስኻ ነዊሕ ደቂስካ ማለት እዩ። 45. Hij heeft diep geslapen. diep ማለት ዓሚቕ ማለት እዩ። dus ዓሚቕ እንድሕር ሓደ ሰብ ደቂሱ ሩስትኽ ኮይኑ ማለት እዩ። ሩፍ ኢሉ dus እንታይ ይበሃል ዲፕ ዓሚቕ ድቃስ ማለት እዩ። dus hij heeft diep geslapen. ኣዝዩ ዓሚቕ ድቃስ ደቂሱ ማለት እዩ። ኣዝዩ ጥዕና ማለት እዩ ዝኸውን ዘሎ። dus hij heeft diep geslapen. 46. 46 ድሕር ኢና ድማ zij heeft rustig geslapen. 46 zij heeft rustig geslapen. ንሳ ድማ ኣዝያ ረጊኣን ሃዲኣን ደቂሳ ነይራ ማለት እዩ። zij heeft rustig geslapen. 47 እንድሕር ኢና wij hebben vroeg geslapen. wij hebben vroeg geslapen. dus ንሕና ድማ ኣንጊህና ደቂስና wij hebben vroeg geslapen. ኣንጊህና እንታይ ገርና ደቂስና። ናይ 48 sorry 48 jullie hebben laat geslapen. ንስኻትኩም ደንጊኹም ደቂስኩም ማለት እዩ። jullie hebben lang laat geslapen. jullie hebben laat geslapen. ንስኻትኩም ደንጊኹም ደቂስኩም። ንኣብነት ውራይ እንተኸይድኩም ናብ ደቂ ዓድኹም ገለ ኩሉ ሓበሻ ክሳብ ሰዓት ሓደ ክልተ እዩ ዝፀንሕ ክዕሊል ናይ ዓዲ ፍቕሪ ኣሎ ምሻሎ ናፍቖት ኣሎ ብኸምኡ dus mensen slapen niet daarom weet je of weekend mensen slapen ook niet vroeg behalve ik denk ik dus jullie hebben laat geslapen. ንስኻትኩም ደንጊኹም ደቂስኩም ማለት እዩ። 49 ze hebben samen geslapen. ንሳቶም ድማ ብሓባር ደቂሶም ማለት እዩ። ze hebben samen geslapen. 50 እንድሕር ኢና ድማ ኣሕዋተይ ik heb mijn vriend geholpen. ik heb mijn vriend geholpen. ንዓርከይ ድማ ሓጊዞዮ ነይረ ማለት እዩ። ik heb mijn vriend geholpen. ሓጊዞዮ ንዓርከይ ሓጊዞዮ ማለት እዩ። በኣረይ ኣሕዋተይ ጠቂመናኹም ክኾና ተስፋ እናገበርኩ ንሎሚ ዝበልክዎን እዚአን እየን ነይረን። እምበኣረይ tegenwoordig tijd ሕጂ ማለት እዩ። verleden tijd ትማሊ ዝሓለፈ ግዜ ማለት እዩ። all gedaan voltijድ ድማ እንተኮይኑ voltijድ ታይድ እንድሕር ኮይኑ ድማ ድሮ እኳ ዝተገብረ ነገር ማለት እዩ። ባርዚኣተን ሎማዓንቲ ርኢና ኣለና። ብካልእ ክሳብ ዝምለሰኩም እምበኣር ኣሕዋተይ ሸር ላይክ ኮሜንት ኣይትሕመቑ ኢኹም። ንዓይ ንሱ ምትብባዕ ኣዝዩ ጠቃምን እዩ። ብካልእ ክሳብ ዝምለሰኩም እምበኣረይ ሰናይ መዓልቲ